ዓለይኩም። ስም እግዚኣብሔር ተመስገነ ይኹን። ብኹሉ ወገን ደሓን ክኾነልኩም እምነትናን ጸሎትናን እዩ። በዚ ዝሓልፍ ኣገልግሎታት ንህይወትኩም ዝጠቅም፣ ንመንፈስኩም ዘዕርፍ፣ ንሕልናኹም ዘበርትዕ፣ ንጉያኹም ዘፋጥን፣ ገለ ሓቂ፣ ገለ ብርሃን፣ ገለ ሓይሊ ካብ ቃል እግዚኣብሔር ረኺብኩም ክትኮኑ እምነትን ተስፋን ኣሎና። እግዚኣብሔር ይባርኩም። ስለ ምክትታልኩም ድማ ተባረኹ። ሕራይ እምበኣረይ፣ ከምቲ ልሙድ ናብ ቃል እግዚኣብሔር ክንሓልፍ ኢና። ሎማዓንቲ ሓቢርና እንካፈሎ፣ መንገዲ ሰብ ኣብ ልቡ እምበር ኣብ እግሩ ኣይኮነን ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። መንገዲ ሰብ ኣብ ልቡ እምበር ኣብ እግሩ ኣይኮነን። ንባብና ድማ ካብ ዕብራውያን ሳልሳይ ምዕራፍ ካብ 7 ክሳዕ 13 ዘሎ ክኸውን እዩ። ብመጀመርያ ነቲ ሓሳብ ክገልጾ፣ መንገዲ ሰብ ኣብ ልቡ እዩ ማለት ኣብ ሓሳቡ እዩ ማለተይ እዩ። ስለዚ እቲ ኣብ ሓሳብና ዘሎ እዩ ናብ ተግባር ዝቕየር እሞ፣ ልዕሊ ኩሉ ንሓሳብና ምሕላው ክንክእል፣ ንሓሳብና ክንልውጥ ክንክእል፣ ንሓሳብና ከነጸብቕ ክንክእል ናተይ ናታትኩምን ግደ እዩ። ሰይጣንን ክርስቶስን ዓውዲ ውግኦም ኣእምሮ ሰብ እዩ። ሰይጣን ኣብ ኣእምሮ ሰብ ሓሳብ ክረክብ ብዙሕ ይጋደል፣ እግዚኣብሔር ከኣ ንሓሳብ ሰብ ክሕዝ ብዙሕ ይጋደል። ስለዚ ቃል ኣምላኽን መንፈስ ቅዱስን ነዚ ነገር እዚ ከም ዝድግፉና ፈሊጥና፣ በዚ ኣርእስቲ እዚ እግዚኣብሔር ክምህረና ክንጽሊ ኢና። እግዚኣብሔር ኣቦ፣ ነመስግነካ ኣለና። ብስም የሱስ ክርስቶስ ናብ ዝፋን ጸጋኻ ክንመጽእ ደገ ምድሓን፣ ደገ ህይወት፣ ደገ ሰማይ ስለ ዝኸፈትካልና ተመስገን። እቲ ደገ ኣነ እየ ስለ ዝበልካ፣ ብዘይ ብኣኻ ኸኣ ደገ ስለ ዘየለ፣ ክንኣቱን ክንወጽን መጓሰ ክንረክብ ደገ ኮንካ ምእንታና ሞይትካ፣ እግዚኣብሔር ኣምላኽ ምድሓን ንወድኻ ስለ ዝለኣኽካልና ነመስግነካ ኣለና። ጎይታ፣ ሕጂ ድማ በዚ ቅዱስ ቃልካ ንዓይን ንኣሕዋተይን ተዛረበና። ንሕና ኣነ ብዝሰብኮ፣ እቶም ኣሕዋተይ ብዝሰምዕዎ ናይዚ ቃል እዚ በረኸት ተኻፈልቲ ክንከውን እጽሊ ኣለኹ። ኣቦ፣ ስለ ዝሰማዕካናን ስለ ዝመለሽካልናን ስለ ዝረዳእካናን ብስም የሱስ ክርስቶስ ክብሪ ንዓኻ ይኹን። ኣሜን። ሕራይ እምበኣር፣ ኣገዳሲ ኣርእስቲ እሞ ሓቢርና እስከ ነንብቦ። ንባብና ካብ ዕብራውያን ምዕራፍ 3 ካብ 7 ክሳዕ 13 ዘሎ እዩ እሞ፣ ካብ ደቂ እስራኤል እንታይ ንምሃር? ተማሂርናኸ ንሕና ከመይ ጌርና ንኣምላኽ ባህ ነብሎ ክንርኢ ኢና። ዕብራውያን 3 ካብ 7፣ ምእንትዚ ኢሉ መንፈስ ቅዱስ ከምዚ ይብል፣ ሎሚ ድምፁ እንተሰማዕኩም፣ ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርዎ ልብኹም ኣይተትርሩ። ኣብኡ ኣቦታትኩም እናተዓዘቡ ፈተኑኒ፣ ግብረይ ከኣ 40 ዓመት ረኣዩ። ስለዚ ነዚ ወለዶ እዚ ኮሬኹሉ እሞ፣ ኩሉ ሳዕ ብልቦም ይስሕቱ፣ መንገደይ ግና ኣይፈልጥዎን እዮም በልኩ። ብቁጥዓይ ድማ ናብ ዕረፍተይ ኣይክኣትዉን እዮም ኢለ መሓልኩ። ኣቱም ኣሕዋተይ እምበኣር፣ ሎሚ ክበሃል ከሎ፣ ኣብ ጸጽባሕ ንሓድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ቁጽሪ 14 ክውስኻ፣ ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተሓዝናያስ፣ ተማቐልቲ ክርስቶስ ኮይንና ኣለና ይብል። ኣብዚ ክፍሊ ንባብ ኣስተብሂልኩም እንተኾንኩም፣ ኣብቲ ቀዳሞት ጽሑፋት ኣብ ቁጽሪ 1፣ ስለዚ ኸኣ ኢሉ፣ ኣቱም ካብቲ ሰማያዊ ጸውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ክርስቶስ ናይ ምእማንና ሃዋርያን ሊቀ ካህናትን ኣስተብህሉ ኢሉ እዩ ጀሚሩ። እምበኣር ደቂ እስራኤል ካብ ግብፂ ናብ ከነኣን ክሳገሩ ሙሴ መሪሕዎም ወፂኡ። ክወፁ ዝገበሮም ድማ ገንሸል ፋሲካ ምስ ሓረዱ እዩ። በኹሪ ዘበለ ኩሉ ካብ ግብፃውያን ምስ ቀተለ፣ ኣብቶም ደቂ እስራኤል በቲ ደም ናይቲ ገንሸል ልዳውቶም ዝለኸዩ ግና ምድሓንን እልልታን መዝሙርን ከም ዝኾነ፣ ሎሚ ብክርስቶስ የሱስ ዝኣመንና ዘበልና ብደሙ ሕድገት ሓጢኣት ከም እንረክብ ኣሚንና፣ በቲ ኣብ ቀራንዮ ዝፈሰሰ ደም እሞ ሞይቱ ዝተንስአ ኣብ ቅድሚ ኣምላኽ ድማ ዝተራእየልና ክርስቶስ፣ ሎሚ ሓጢኣተይ ሕደገለይ፣ ኣንጽሃኒ፣ ሕጸበኒ ኢልና ብምሉእ ልብና እንተተቐቢልናዮ፣ ምስቶም ተሓጸቡን ዝነጽሁን ካብ ግብፂ ወፂና ብባሕሪ ኤርትራ ንሳገር ማለት እዩ። ባሕሪ ኤርትራ ናይ ጥምቀት ምሳሌ እዩ እሞ፣ ብባሕሪ ኤርትራ ተሰጊርና ንሓዋሩ ግብፃውያን ዘይንርእየሉ ድልድል ወይ ድማ ደንደስ ይፍጠር ማለት እዩ። እዞም ካብ ግብፂ ዝወፁ ደቂ እስራኤል ግና እግዚኣብሔር ካብታ ዝወፁላ መዓልቲ ብዓንዲ ደመናን ብዓንዲ ሓውን እናመርሐ፣ ንሱ ድማ ናይ መንፈስ ቅዱስ ምሳሌ ይመርሖም ነይሩ። ግና እቲ ህዝቢ ልቡ ምስ እግዚኣብሔር ኣይነበረን። ልቡ ንቓል ኣምላኽ ዘሰብህል ኣይነበረን። ልቡ ንሓሳብ እግዚኣብሔር ዝደሊ፣ ንምኽሪ እግዚኣብሔር ዝጸምእ ኣይነበረን። ልቡ ዓመፀኛ ነይሩ። ልቡ ብኻልእ ዝተታሕዘ ነይሩ። ልቡ ምድራዊ ነይሩ። ልቡ ቀልቡ ዓለማዊ ነይሩ። ኣብ ዘኍልቍ 14 ምስ 13 ዘሎ ኣተሓሒዝና እንተንቢብናዮ፣ ዘኍልቍ 13ን 14፣ ብፍላይ ድማ 14፣ ብልቦም ናብ ግብፂ ተመልሱ ይብል። እዞም ሰባት እዚኣቶም ልቦም ናብ ሰማይ፣ ናብ ብናይ መንፈስ ቅዱስ ናይ ሓድሽ ኪዳን ኣገልግሎት እየ ዝዛረብ ዘለኹ። ንሳቶም ድማ ናብ ከነኣን ንምእታው ልቦም ኣርሒቑ ዘይጥምት፣ ብናይ ምድሪ ነገር ተታሕዙ፣ ሓሳባቶም ናይ ምድሪ ዝኾነ ሰባት ነይሮም። እኳ ደኣ ኣብ መዝሙር ዳዊት 105ን 106ን እንድሕሪ ኣንቢብኩም፣ ነታ ፍትውቲ ሃገር ንዓቑ ይብለና። ንስግኦም ዘድልዮም ሃቦም፣ ንነፍሶም ግና ዕብራን ለኣኸላ ይብል። ስለዚ ቀልቦምን ልቦምን መንፈሳዊ ኣይነበረን፣ ስጋዊ እዩ ነይሩ። ስለዚ እግዚኣብሔር ን40 ዓመት ተመንይዎ። 40 ዓመት ዝኣክል ሲ እሞ እግዚኣብሔር ተኣምራት ይገብር ድዩ ኢሎም ይፍትንዎ። እግዚኣብሔር ከዓ ምእንቲ ስሙ ኢሉ ተኣምራት ይገብረሎ። ከምቲ ኣብ መዝሙር ዳዊት 105ን 106ን ዘሎ ምእንቲ ስሙ ኢሉ ይብለና። ምእንቲ ስሙ ኢሉ ብመንገዲ ጽድቂ እናመርሐ፣ ተኣምራት እናገበረ፣ ናብቲ ክበጽሕዎ ዝተዓለመሎም ቦታ ይመርሖም ነይሩ። ኣይተሓለለን፣ ኣይደኸመን። እኳ ደኣ 40 ዓመት ተዓጊስዎ። ኣበይ ግን ስሕተቶም ነይሩ? እቲ ጽሑፍ ከም ዝበሎ፣ ኩሉ ሳዕ ብልቦም ይስሕቱ፣ መንገደይ ግና ኣይፈልጥዎን እዮም በልኩ ይብል። ኣብ መዝሙር ዳዊት 103ን ቁጽሪ 6ን 7ን ድሕሪ ርኢምኩሞ እንታይ ይብል? ተኣምራቱ ንደቂ እስራኤል፣ መንገዱ ግና ንሙሴ ኣፍለጠ ይብለና። ሙሴ ብልቡ ብሓሳቡ ምስ እግዚኣብሔር ስለ ዝነበረ፣ ኣብ መንፈሱ እግዚኣብሔር በየናይ ከም ዝኸይድ፣ እንታይ ከም ዝገብር ይመርሖ ነይሩ። ሓሳቡ የካፍሎ ነይሩ። ቃሉ ኣብ ልቡ ነይሩ እሞ ንቓል ኣምላኽ ቀዳማይ ገይሩ ሰሪዕዎ። ስለዚ መንገዱ ንሙሴ፣ ተኣምራቱ ንደቂ እስራኤል ኣፍለጠ ይብለና። ደቂ እስራኤል ተኣምራት ሪኦም መንገዲ እግዚኣብሔር ዘይፈለጡ ህዝቢ ነይሩ። ብልቦም ዝሰሓቱ ነይሩ። እሞ ኣብ ልብኻ እንታይ ደለዩ? ሓሳብ እኮ እዩ። ኣብ ልብኽ እንታይ ደለዩ? ሓሳብ እኮ እዩ። መዝሙር ዳዊት እንተርኢና፣ ሓሳብ መንገዲ፣ መንገዲ ድማ ሓሳብ ከም ዝኾነ ይነግረና። ኣብ ሃጌ ምዕራፍ 1 ቁጽሪ 7፣ ብልብኹም መንገድኹም ሕሰቡ ይብል። ኣብ ካልኣይ ኣብ ሳልሳይ ምዕራፍ እዚ ቃል ተደጋጊሙ ኣሎ። ብልብኹም መንገድኹም ሕሰቡ። ዝመጻኹሞ መንገዲ ተመሊስኩም ብሓሳብኩም ክትረኽብዎ ትኽእሉ ኢኹም። ድሮ ተፈጸመ እኳ እንተኾነ እቲ ጉዕዞ ግን ብሓሳብኩም ንድሕሪት ተመሊስኩም እንታይ ነይሩ ክትፈልጡ ይከኣል እዩ። ስለዚ ብልብኹም ንመንገድኹም ሕሰቡ ኢልዎም። እስከ ሕሰቡ ኢልዎም። ዝሓለፍኩሞ ኩነታትሲ እንታይ ነይሩ? ትበልዑ ኣይትጸግቡን፣ ትኽደኑ ኣይትሞቁን፣ ገንዘብ ተእትዉ ኣብ ነዃል ማሕፉዳ ከም ዘቐመጥኩሞ ዶ ኮይኑ ኣይጸንሐን እዩ ክሳዕ ሕጂ? ቤት ኣምላኽ ፈሪሱ ከሎ ኣባይትኹም ክትስልሙ ዶ ግዜኡ እዩ ይብሎም ኣብ ሃጌ። እሞ ኣብ ኤፌሶን 4ይ ምዕራፍ ቁጽሪ 17 እንታይ ድልዎም ንሰብ ኤፌሶን ጳውሎስ? ኣቱም ሰብ ኤፌሶን፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ ብጎይታ እምስክር ኣለኹ ኢሉ። ከምቲ ኣህዛብ ዝመላለስዎ ምምልላስ ናይ እግሪ ጉዳይ እዩ። ዎኪንግ ዘመልክት እዩ። ከምቲ ኣህዛብ ዝኸድዎ ብእግሮም ኣይበለን። ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ፣ እቲ ከንቱ ሓሳቦም ሲ ከንቱ ተግባሮም ኣንጸባሪቑ፣ ነውራም ተግባሮም ኣንጸባሪቑ፣ ብሰሪ ድንቁርና ኣእምሮኦም ጸልሚቱ፣ ልቦም ተሪሩ ይብለና። ፍልጠት ኣምላኽ ዘይብሎም፣ ካብ ህይወት ኣምላኽ ዝረሓቑ ከም ዝኾኑ ተዛሪቡ ኣሎ። እሞ ከምቶም ኣህዛብ ቃል ኣምላኽ ኣይፈልጡ፣ መንገዲ ኣምላኽ ኣይፈልጡ ኮይንና እንድሕር ተመላሊስና ብመንገድና ስሒትና ኣለና። ኣብ ሓሳባትና እዩ ዘሎ እቲ ስሕተት። እሞ ንሓሳባትና መን ይዝውሮ? ኣምላኽ ዶ ሸይጣን? ቃል ኣምላኽ ዶ ቃል ዓለም? ኣብ ዓለም ዘሎ ተሓሳስባ ዲኖ ዝወርሰና ወይስ ቃል ኣምላኽ? እንታይ ኢሉ ኣብ መዝሙር ዳዊት 119 ካብ 9 ክሳብ 11? ጎበዝ ንመንገዱ ብምንታይ የንጽሃ ኢሉ። ጎበዝ ንመንገዱ፣ መንገዲ ጎበዝ ከመይ ኢሉ እዩ ዝነጽህ? ከም ቃልካ ንነፍሱ ብምጥንቃቕ እዩ። ኣብ ነፍሱ ቃልካ እንተ ደኣ ገይሩ፣ ተጠንቂቑ ንቃልካ ኣብ ነፍሱ እንተ ደኣ ሒዝዎ፣ መንገዱ ይነጽህ። ውርድ ኢሉ እንታይ ኢሉ? ቁጽሪ 10፣ ብምሉእ ልበይ እደልየካ ኣለኹ እሞ ካብ ትእዛዛትካ ከየግልስ ኣይትሕደገኒ። ኣምላኽ እንተሓዲጉካ ኣተሓሳስባኻ ኸንቱ ይኸውን። ስለዚ ካብ ትእዛዛትካ ከየግልስ ኣይትሕደገኒ ኢልና ክንጽሊ ይግባእ እዩ። ውርድ ኢሉ ኸ እንታይ ኢሉ? ቁጽሪ 11፣ ንዓኻ ምእንቲ ኸይብድልሲ ንቓልካ ኣብ ልበይ ዓቖርክዎ። ለካ ልብና መተሓላለፊ ክኸውን ይኽእል እዩ። ቃል ኣምላኽ እንተቐሚጥናሉ ብቓል ኣምላኽ ይዝወር። ንሓሳብ ዓለም፣ ንሓሳብ ስጋ እናሰማዕና እንድሕሪ ኸድና ኸኣ ሓሳብ ስጋ ሞት እዩ። ሓሳብ መንፈስ ግና ህይወትን ሰላምን እዩ። ሓሳብ እግዚኣብሔር፣ ሓሳብ ቃሉ፣ መንገዱ እንተሪእናዮ ንልወጥ። ስለዚ ኣብ ሮሜ ምዕራፍ 12 ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ዝብለና። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ። ለካ ሓሳብን ፍቓድን ሓደ እዩ። ስለዚ እዩ ግብሪ ሃዋርያት ምዕራፍ 13 እንተ ደኣ ቁጽሪ 36 ርኢና፣ ዳዊት ብዘመኑ ንፍቓድ ኣምላኽ ኣገልጊሉ ዓረፈ ይብለና። ንሓሳብ ኣምላኽ ኣገልጊሉ ዓረፈ ይብለና። ስለዚ እዚ ሰብ እዚ ንእግዚኣብሔር ዝግዛእ ልቢ፣ ንቓሉ ዝዓቁር ልቢ ሒዙ ከም ቃል ኣምላኽ ክኸይድ ዝመረጸ ሰብ እዩ። ንዓኻ ምእንቲ ኸይብድልሲ ንቓልካ ኣብ ልበይ ዓቖርክዎ ካብ በለ፣ ሎሚ ኣተሓሳስባኻ ዝልውጦ፣ ኣተሓሳስባኻ ዝቕይሮ ቃል ኣምላኽን መንፈስ ቅዱስን ከም ዝኾነ ፍለጥ፣ ፍለጥ እዩ። እምበኣር ሃዋርያት ምስ የሱስ ክርስቶስ ኣብ ዝመላለስሉ ዝነበሩ ኣብዛ ምድሪ እዚኣ ኣተሓሳስባኦም ብዙሕ ተበላሸወ ነይሩ። ስለምንታይ? ንፈሪሳውያን ይርእይዎም እሞ ከምኦም ክኾኑ ይፍትኑ። ነቶም ኣብ ዓለም ዘለዉ መራሕቲ ሃይማኖት ይርእይዎም እሞ ከምኦም ክኾኑ ይፍትኑ። ጎይታ ብዝተፈላለየ መንገዲ ኣተሓሳስባኦም ክቕይር ብዙሕ ቃል ገይሩ ተዛሪብዎም። ካብ ማይ ብሑቕ ፈሪሳውያን ተጠንቀቑ ኢልዎ። እሱ ኸዓ ካብ ግብዝና ርእስኻ ኢልዎ። እቶም ፈሪሳውያንን ጸሓፍትን ከኣ መማህራን ክበሃሉ ይፈትዉ። ኣብ ዕዳጋ ሰብ ክሳለሞም ይፈትዉ። ወለል ዝበለ ክዳን ገይሮም ኣብ ዕዳጋ ኣብ ኣደባባይ ክዞሩ ይፈትዉ። ኣብ ኣውራ መቐመጢ ይቕመጡ። ንሳቶም ከኣ መንፈሳዊ መለክዒ ገይሮም ስለ ዝረኣይዎም ከምኦም ክኾኑ ይፍትኑ ነይሮም። ሕሉፍ ሓሊፉ ኣብ መንጎኦም፣ ኣብ መንጎና እምበኣር መን ይበልጽ ክብሉ ሓሳብ ዓለም ከእትዉ ከለዉ ንሪኦም። ብፍላይ ኣብ ሉቃስ ምዕራፍ 22 ካብ 24 እንድሕር ኣንቢብኩሞ ክሳዕ 26 ዘገርም ቃል ኣብኡ ኣሎ። መኖም ዓቢ መሲሉ ከም ዝረአ ድማ ኣብ ማእከሎም ሓሳብ ኣተወ ይብለና። የሱስ ብዛዕባ ስቕለቱ ይሓስብ፣ ብዛዕባ እታ ክሓልፋ ክሰትያ ዘለዎ ጽዋእ ይሓስብ። ኣብ መኣዲ ተቐሚጦም ከሎ ኣብቲ ናይ መጨረሻ ሰዓት፣ ንሳቶም ግን ልቦምን ቀልቦምን ካልእ። ጎይታ ጉህዩ ተሲኡ ኣብ መንጎኦም ከምዚ ኢልዎ፣ ስምዑ፣ ኣብ ዓለም ዘለዉ እቶም መራሕቶም፣ እቶም ብላዕሊ ዝተቐመጡ ሰበ ስልጣናት ሕያዎት ይበሃሉ። ኣባኹም ግና ከምኡ ኣይኮነን። እቲ ጎይታ ክኸውን ዝደሊ ባርያ ይኹን፣ እቲ ቅድሚት ክኸውን ዝደሊ ድሕሪት ይኹን፣ እቲ ብላዕሊ ክኸውን ዘሎ ኸዓ ትሕቲ ኩሉ ይኹን ኢሉ። ኣበይና እዮም ከምኡ ክኾኑ? ኣብ ኣተሓሳስብኦም። ሓደ ኣብነት ኣምጺሎም ሽዑ እንታይ ኢልዎ? ካብቲ ኣብ መኣዲ ዝቕመጥን ካብቲ ዘገልግልንሲ መን ይዓቢ ኢሉ ሓቲትዎ። ፍሉጥ እዩ። ኣብ መኣዲ ዝቕመጥ ክቡር ጋሻ ይበልጽ ካብቲ ዘገልግል። ኣነ ግና ኢልዎም ሽዑ ኣብ ማእከልኩም ከም ኣገልጋሊ እየ ኢልዎ። ስለዚ የሱስ ክርስቶስ ንዓይን ንዓኻትኩምን ከገልግል ትሕት ኢሉ ደኣ መጸ እምበር ክብሪ ርእሱ ኣይደለየን። ኣብ ሉቃስ ኣይገለጾን። ዮሃንስ ግና ብኻልእ ኣገባብ ገሊጽዎ ኣሎ። ኣብ ወንጌል ዮሃንስ ምዕራፍ 13 ካብ 1 ክሳዕ 13 እንድሕር ኣንቢብኩሞ፣ ነጸልኡ ማለት ክዳኑ ኣውጺኡ፣ ጨርቂ ተዓጢቑ፣ ማይ ኣዕሪቑ ኣእጋሮም ክሓጽብ ጀመረ። እምበኣር እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም ይብለና መጽሓፍ ቅዱስ። ማዕረ ኣምላኽ እኳ ክነሱ። እምበኣር ኣብቲ ላዕሊ ዝበለ ነገር ሓሳብኩም ኣይተውድቑ። ምስቶም ታሕቶት ትሕት በሉ። እቲ ንሰብ ጽቡቕ ዝኸውን ሕሰቡ። ኣነ ይጥዓመኒ ኣይትበሉ እናበለ መጽሓፍ ቅዱስ ይዛረበና። እምበኣር ኣካይዳኹም፣ መንገድኹም ንመን ይመስል? ነተሓሳስባኹም። ስለዚ ኣካይዳኹም ኣጸብቑ ክብል ከሎ ጴጥሮስ ኣብ ቀዳማይ ጴጥሮስ ካልኣይ ምዕራፍ ኣብ ኣተሓሳስባና እዩ ቅድም ክጅምር ዘለዎ። እሞ መዝሙር ዳዊት ምዕራፍ 19 ካብ 7 ክሳዕ መወዳእታ እንተንቢብናዮ ሲ ዳዊት ከምዚ ኢሉ ጸልዩ፣ ወእግዚኣብሔር ከውሐይን መድሓንየይን፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን ኢሉ። ለካ እግዚኣብሔር ኣማዕድዩ ክጥምት ከሎስ ናብ ኣተሓሳስባና እዩ ዝርኢ። ልብን ኮላሊትን ይምርምር እዩ ማለት፣ ልብን ኮላሊትን ሲ ነቲ ስጋ ኣይኮነን ዝምርምሮ፣ ውሽጢ ይርኢ ማለት እዩ። ሓሳብ የስተብህል ማለት እዩ። ካብ ርሑቕ ይዕዘበና ማለት እዩ። ስለዚ መዝሙር ዳዊት 139 ምቕማጠይ ትፈልጦ፣ ምትንስአይ ትፈልጦ፣ ሓንቲ ቃል ኣብ መልሓሰይ ከየላ ኩሉ ትፈልጦ። እምበኣር ኣብ መጨረሻ እንታይ ኢሉ? ወኣምላኽ ረኣየኒ እሞ መርምረኒ፣ ልበይ ከኣ ጠምቶ፣ መገዲ ዓመጻ እንተልዩኒ ረኤ፣ ናብቲ ናይ ዘለኣለም መንገዲ ድማ ምርሓኒ ኢሉ ኣብ ቅድሚ እግዚኣብሔር ክምሕጸን ከሎ፣ ክምርምሮ፣ ንእግዚኣብሔር ክዕድሞ ከሎ ንርኢ። ሕራይ ብሩኻት፣ እዚ ኸኣ ፈለጥና ኣብ ኢሳይያስ ምዕራፍ 40፣ "ኣዐርዩ፣ ኣዐርዩ፣ መንገዲ ጽረጉ" ይብለና። ኢሳይያስ 40 ክእውጅ ከሎ እቲ ኣዋጅ፣ "ኣዐርዩ፣ መንገዲ ጽረጉ፣ ሽንጭሮ ዘበለ ይምላእ፣ ኩርባን በረኽትን ዘበለ ለጠቕ ይበል፣ ድንጉርን ጠዋይን ትኽ ዝበለ ይኹን።" እንታይ ማለት እዩ? እቲ ኣኽራንን እቲ በረኽትን ኢልዎ ዘሎ፣ ካብ ሰብ ዝበለጽካ ኾንካ ንርእስኻ ክትጥምት ከለኻ ትዕቢት እዩ ዘመልክት። ሽንጭሮኸ ኣውትካስት ማለት እዩ። ድርቡይ፣ ኣብቲ ሕብረተሰብ ዘይቅቡል ዝኾነ፣ ርእሱ ዝንዕቕ፣ ብሓጢኣት ንርእሱ ሰይጣን ዘዋረዶ፣ ንርእሱ ክብርቲ ገይሩ ዘይርኢ ሽንጭሮ ኢልዎ ኣሎ። ድንጉር ዘበለኸ ብጉርሒ፣ ብተንኮል፣ ብኽፍኣት፣ ብጠዋይ መንገዲ ዝኸይድ ዘበለ፣ ሰጥ ዝበለ ሜዳ ይኹን ማለት ኩሉ ሰብ ማዕረ እዩ። ኩሉ ሰብ ማዕረ እዩ። ክብሪ እግዚኣብሔር ክርኢ እንተኾይናሲ ብትሕትና ንሓድሕድና እቲ ሓደ ነቲ ሓደ ካብ ርእሱ ኣብሊጹ ክሳዕ ዝሪኦ፣ ክሳዕ ክንድዚ ናይ ክርስቶስ ሓሳብ ክገዝኣና ኣምላኽ ይደሊ። እምበኣር ኣሕዋተይ፣ እዚ ካብ ፈለጥናሲ ኣብ ኣተሓሳስባና ከመይ ኣለና? ነተሓሳስባናኸ ንሕልዎ ዲና? ኣብ ምሳሌ 4:23 ህይወት ካብኡ እዩ ዝፍልፍል እሞ ልዕሊ ኩሉ ንልብኻ ሓልዎ ኢሉ። ኣብቲ ሓድሽ ትርጉም ትግርኛ ኸኣ ህይወት ካብ ኣእምሮ እዩ ዝፍልፍል እሞ ልዕሊ ኩሉ ነእምሮኻ ሓልዎ ኢሉ። ኣብቲ ናይ እንግሊዝኛኸ ህይወት ካብ ሓሳብ እዩ ዝፍልፍል እሞ ልዕሊ ኩሉ ንሓሳብካ ሓልዎ ኢሉ። እምበኣር ብምሕዳስ ሓሳብና ክንልወጥ፣ እቲ ናይ ኣእምሮ መንፈሳዊ ኣገልግሎትና እግዚኣብሔር ዝብህጎ፣ ካብ ርሑቕ ከስተብህሎ ከሎ ዝፈትዎ ክኸውን ኣምላኽ ይደግፈና። ኩሉ ግዜ ኣብ መደቀሲና ንሕሰብ፣ ብዛዕባ ዝወዓልናዮን ዝሓሰብናዮን ዝገበርናዮን ኮፍ ምስ በልና ንሕሰብ እስኪ። ኣብ መደቀሲኹም ጸጥ በሉ፣ ብልብኹም ድማ ሕሰቡ ኢሉ መዝሙር ዳዊት 4 ቁጽሪ 4። ስለዚ መንገዲ ሰብሲ ኣብ ልቡ እዩ እምበር ኣብ እግሩ ኣይኮነን። ስለዚ ጎይታ የሱስ ክርስቶስ ንሃዋርያት እግሮም ዝሓጸቦምሲ ኣብ ርእሶም ዘሎ ረስሓት ክኣሊ እምበር ኣብ እግሪ ዘሎ ረስሓት ኣሊኻ ኣብ ኣእምሮ ዘሎ ሓሳብ እንተዘይለዊጥካስ ድሮ እቲ ሓሳብ ስለ ዘይተቐየረ እቲ እግሪ ናብቲ ዝነበሮ ክምለስ እዩ ማለት እዩ። እምበኣር ኣብ ኣተሓሳስባና ከም ክርስቶስ ትሑታት ንኹን፣ ከም ጳውሎስ ትሑታት ንኹን። ኣብ ግብሪ ሃዋርያት ምዕራፍ 20 እንድሕር ኣንቢብና ነቶም ሽማግለታት ጸዊዑ ጳውሎስ ብትሕትና ብብዙሕ መንገዲ ህይወተይ እናረኣኹኹም ይብለና። ስለዚ ኣብ ትዕቢት ጴጥሮስ ዝነበረ፣ ኣብ ትዕቢት ያዕቆብን ዮሃንስን ዝነበረ ምስ ሰበሮ ግና ንሓደ ዶም ክላገቡ ክኢሎም፣ ሓደ ሓሳብ ክሓስቡ ክኢሎም። ካብኡ ተረፈ እዚ ኣብ ንሓድሕዶም ፋሕ ጭንግራሕ ዘእቱ ኮይኑ ክሳዕ ዝናደዱ ክሳዕ ዝሓርቁ ገይርዎም እዩ። ኣብ ማርቆስ ምዕራፍ 9ን ኣብ ማርቆስ ምዕራፍ 10ን ኣንብቡ። ብፍላይ ምዕራፍ 10 እንተንቢብኩም ንሓድሕዶም መን ይበልጽ ምስ ተባሃሃሉ ንሓድሕዶም ክሳዕ ዝተሓራረቑ ነደዱ ይብለና መጽሓፍ ቅዱስ። ሓደ ሓሳብ ክትሓስብ ትኽእል ከም ኣብ ሜዳ ኣብ ጻሕጻሕ ጎልጎል ኮንካ እቲ ሓደ ካብቲ ሓደ ዘይበልጽ ኣብ ዝኾነሉ እዋን ክርስቶስ ጥራይ እናጠመትካ ትመላለስ ማለት እዩ። እምበኣር ኣብ ምሳሌ ምዕራፍ 10 ቁጽሪ 17 ከንብበልኩም። ከምዚ ይብል እቲ ቃል። ምሳሌ ምዕራፍ 10 ፍቕዲ 17 ከምዚ ይብል፣ ምዕዶ ዝሕሉ ኣብ መንገዲ ህይወት እዩ፣ ተግሳጽ ዝኣቢ ግና ይስሕት ይብለና። ብመንገዲ ህይወት ክንመላለስ እንደሊ ኣተሓሳስባና እዩ ብመንገዲ ህይወት ክንከይድ ዝገብረና። ቁጽሪ 29 እንታይ ይብል ኣብኡ ኸዓ? ኣብዚ ምዕራፍ እዚ መንገዲ እግዚኣብሔር ንጹህ እምባ እዩ፣ ንገበርቲ እከይ ግና ጥፍኣቶም እያ። ስለዚ መንገዲ እግዚኣብሔር ኣብ ቃሉ እዩ ዘሎ። መንገዲ እግዚኣብሔር ኣብ መንፈሱ እዩ ዘሎ። መንገዲ እግዚኣብሔር ክንከይድ እንተ ደኣ ኮይንና ኣብ ልብና እዩ እቲ መንገዲ ዘሎ። ኣብ ኢሳይያስ 57 ቁጽሪ 14 ኸ ኣዐርዩ ኣዐርዩ ካብ ህዝበይ መዓንቀፊ ኣርሕቑ ይብል እግዚኣብሔር። መን? እቲ ኣብቲ ልዑልን ዕዙዝን ቅዱስን ስፍራ ዝነብር፣ ልዑልን ዕዙዝን ዝኾነ ስም ዘለዎ እግዚኣብሔር። ምስ መን ግን ዝነብር? ንመንፈስ ትሑታትን ንመንፈስ ድቑሳትን ህያው ክገብርሲ ምስቲ ትሑት ዝነብር። እምበኣር ዝኾነ ጸጋ ይሃልወና፣ ዝኾነ ንኹን፣ ትሕት ኢልና ከም እግዚኣብሔር፣ ካብ እግዚኣብሔር ምሳሌ ወሲድና፣ ካብ ክርስቶስ ምሳሌ ወሲድና፣ ትሑት መንፈስ ናይ እግዚኣብሔር ሓሳብ ምዃኑ ንፍለጥ። እግዚኣብሔር ዝተመስገነ ይኹን። እምበኣር ኣብ ሮሜ 8ይ ምዕራፍ ካብ 4 ክሳዕ 10 እንድሕር ኣንቢብኩሞ፣ እቲ ሓሳብ መንፈስ ህይወትን ሰላምን እዩ፣ እቲ ሓሳብ ስጋ ግና ሞት ይብለና። እምበኣር ነቲ ኩሉ ሓሳብ ካብ እግዚኣብሔር ዘይኮነ ክንድርብዮ፣ ብስልጣን ከነርሕቆ፣ ኣይደልን ክንብሎ ናህና ምርጫ እዩ። ሓሳብካ ኣብ ኢድካ እዩ ዘሎ። ሓሳብኪ ኣብ ኢድኪ እዩ ዘሎ። እምበኣር እዚ ፈሊጥና ምስ ፍልጠት ኣምላኽ ዝጻላእ ካብ ዓለም ዘምጻናዮ ሓሳብ ስጋ ኩሉ ፈሪሱ፣ ኩሉ ኣእምሮና ንምእዛዝ ክርስቶስ ክሳዕ ዝማረኽ ናብ ቃሉ ክንሰግድ፣ ናብ መንፈሱ ናብ ክርስቶስ ከኣ ክንግዛእ፣ ንየሱስ ጎይታን መድሓንን ክንገብሮ ኣብ ህይወትና ይግብኣና። ንገሊና የሱስ ክርስቶስ መድሓኒ ጥራይ እዩ፣ ጎይታና ኣይኮነን። ጎይታና እንተኾይኑሲ ፍቓዱ ክንገብር እዩ ዝግብኣና። ጎይታይ ጎይታይ ትብሉኒ፣ ፍቓደይ ግን ኣይትገብሩን እንተ ኢሉ፣ ብመንገድና እናኸድና ጎይታይ ጎይታይ ንብሎ ሓቂ ኣይኮነን ማለት እዩ። እምበኣር ዳዊት ንሓሳብ እግዚኣብሔር ኣገልጊሉ ካብ ዓረፈ፣ ንፍቓድ እግዚኣብሔር ኣገልጊሉ ካብ ዓረፈ፣ ኣነ ንስኻትኩምን ከ ንፍቓድ ኣምላኽ ከነገልግል ሎሚ ልብና ኣብ ቅድሚ እግዚኣብሔር ነድንኖ። እግዚኣብሔር ተመስገነ ይኹን። ንነፍስኹም ዕረፍቲ ምእንቲ ክትረኽቡሲ ካባይ ተምሃሩ ኢሉ የሱስ። ስለምንታይ? ልቡ ትሑት፣ ኣርዑቱ ፈኲስ እዩ ነይሩ። የሱስ ልቡ ትሑት እዩ ነይሩ። እምበኣር ንነፍስና ዕረፍቲ ክንረክብ፣ ከምዞም ዕረፍቲ ዝሰኣኑ ደቂ እስራኤል ብዘይ ዕረፍቲ ከይንመላለስሲ ናብ ፍቓዱ ንእቶ፣ ብሓሳቡ ንገዛእ፣ ርእስና ንኣምላኽ ነግዝኣዮ። እግዚኣብሔር ይባርኩም። እዚ ኸኣ ወደሓንኩም። ብሩኽ ምሸት።